ሰላም ሰላም ክቡራት ሰማዕቲ ናይዚ መደብ ዝተኸታተልቲ፣ እግዚኣብሔር ይባርኩምን ይሓልኹምን። እግዚኣብሔር ገጹ የብርሃልኩም፣ ጸጉኡ ድማ ይሃብኩም። እግዚኣብሔር ገጹ ይምለሰልኩም፣ ሰላሙ ድማ ይሃብኩም። ብስም እግዚኣብሔር፣ ብስም የሱስ ክርስቶስ ተባረኹ፣ ብሩኻት ኩኑ። ኣሜን። ብኣምላኽ ንኣገልግሎት ዝተጸውዑ ብኸመይ ይፍለጡ፣ ብኸመይ ከ ይፍለዩ ብዝብል ኣርእስቲ ካብ ቃል ኣምላኽ ክንመሃር ኢና። ብሓጺሩ ጽውዓ ብኸመይ ይፍለጥ፣ ብኸመይ ከ ይፍለ? እግዚኣብሔር ክዛረበና እዩ። ብፍላይ ከተገልግሉ፣ ኣብ ኣገልግሎት ክትዋፈሩ ድንዕ ድንዕ ትብሉ ዘለኹም ከኣ ድሮ ዝኣተኹም፣ እዚ ቃል እዚ መለክዒ ናይ ሓደ ተጸውዐ ሰብ፣ ምስ ኣምላኽ ኮይኑ ናይ ዝዓዪ ሰብ፣ እግዚኣብሔር ንኣገልግሎት ዝፈለዮ ሰብ ከመይ ክኸውን፣ ብኸመይ ክሓልፍ ከም ዝግብኦ ተምሃር። ኣብዚ ስሕተት ዝመልኦ ካብ ኢትዮጵያ ብዝኾነ ብዝንበይዎ ነቢያት ንርእስኻ ገለ ጌርካ ዝዓሾኻ በዚ ቃል እዚ ክትልብም እነግረካ ኣለኹ። ስማዕ፣ ናይ እግዚኣብሔር እዩ እቲ ዕዮ እሞ እግዚኣብሔር ሸለል ከም ዘይብለካ ፍለጥ። ናይ ሰብ ጉዳይ እኳ እቲ በዓል መዚ፣ እቲ በዓል ስልጣን ካብ ዘየሕልፈካ ብእግዚኣብሔር ክትጻወት ኣይትኽእልን ኢኻ። ብእግዚኣብሔር ክትላግጽ ኣይትኽእልን ኢኻ እሞ ፍራህ። ንኣገልግሎት ብፍላይ እዛረብ ኣለኹ። ነፍሲ ወከፍ እዝኒ ዘላቶ እዚ ቃል ዝብሎ ዘሎ ይስማዕ። ኣብ ፍርዲ ከይወደቅካ ከለኻ፣ ኣብ ፍርዲ ከይወደቅኩም ከለኹም ንጸሊ። ቅዱስ ሰማያዊ እግዚኣብሔር ኣቦ፣ ንስኻ ዓቢ ኢኻ። ዕቤትካ ዘይተመርማሪ፣ ብወድኻ ብየሱስ ክርስቶስ ተገርም ማሕበር ኣብዛ ምድሪ እዚኣ መስሪትካ፣ ደገታት ሲኦል ዘይሕይልዋ ንማሕበረይ ዝበልካያ፣ ማሕበር ኣምላኽ ተባሂላ ንትጽዋዕ፣ ማሕበር ክርስቶስ ተባሂላ ንትጽዋዕ፣ ንመንፈስ ቅዱስ ሕድሪ ዝሃብካያ፣ ሰብ ኣብኣ ኢዱ ክሕውስ ከም ድላዩ ክገብር ፈጺምካ ኣይትፈቅድን ኢኻ እሞ፣ ነፍሲ ወከፍ ነዚ ቃል ዝሰምዕ ዘበለ በዚ ቃል እዚ ተማዒዱ ይፍራህ፣ ተጋገየ ይመለስ። ድንዕ ድንዕ ዘሎ ዝህወኽ ዘሎ ድማ ብሽም የሱስ ደው ይበል። እግዚኣብሔር ኣምላኽና ንቓልካ ትግሃሉ ከም ዝፍጸም ከኣ ግበሮ። ሰሚዖም ዝምለሱ ይረኸቡ፣ ተነሲሖም ዝምለሱ ይረኸቡ። ዝዓሸው ህሩግ ክብሉ ዝደልዩ ይጠንቀቑ። ኩሉ ክብሪ ንስኻ ክትወስዶ ብሽም የሱስ ክርስቶስ ናብ ዝፋን ጸጋኻ ንቐርብ። ስለ ዝሰማዕካና ተመስገን። ካብ ዘለኣለም ንዘለኣለም ስምካ ይባረኽ። ኣሜን። ክፍሊ ንባብና ካብ ግብሪ ሃዋርያት ምዕራፍ 13 ካብ 1 ስጋዕ 4 ክኸውን እዩ። እንደገና ኣብ ሆሴዕ ምዕራፍ 8 ቁጽሪ 4 ዘሎ ኸኣ ክንርኢ ኢና። ይብል ኣለኹ፣ ግብሪ ሃዋርያት 13 ካብ 1 ክሳዕ 4 ከምዚ ይብል። ኣብታ ኣብ ኣንጾኪያ ዝነበረት ማሕበር ነቢያትን መማህራንን ነበሩ። እንታይ? ነቢያትን መማህራንን፣ ናይ ነቢይነት ጸጋ ዘለዎምን ናይ ምምሃር ጸጋ ዘለዎምን። በርናባስን ነገር እተባህለ ስምዖንን ሉክዮስ በዓል ቀረንን እቲ ምስ ሄሮድስ በዓል ርባዕ ሽመት ዝዓበየ ማይናንን ሳውልን፣ ሓሙሽተ። እዚኣቶም ንእግዚኣብሔር ከገልግሉን ክጾሙን ከለዉ ከኣ መንፈስ ቅዱስ በርናባስን ሳውልን ነቲ ጸዋዕክዎም ዕዮ ፍለዩለይ በሎም። ንምንታይ? ነቲ ኣነ ጸዋዕክዎም። መን ይዛረብ ዘሎ? መንፈስ ቅዱስ። ፍለዩለይ። ምጽዋዕ፣ ምፍላይ፣ በበይኒ። ቅድም ጸዊዕዎም። ንምንታይ ጸዊዕዎም? ንሓደ ፍሉይ ዕዮ። ነቲ ፍሉይ ዕዮ ሕጂ ግዜኡ ስለ ዝኣኸለ ምስታ ማሕበር ኮይኖም፣ ምስቶም ኣገልገልቲ ብሱላት ኮይኑ መንፈስ ቅዱስ ይዛረብ ኣሎ። ፈልየዮም ኣለኹ ኣይኮነን ዝብል ዘሎ፣ ፍለዩለይ ዝብል ዘሎ። ስለዚ ገባሪ ጸዋዒ ንሱ፣ ምስ መን ኮይኑ ይገብሮ? ምስኣቶም። ስማዕ፣ ነቢይ ተዛሪብኒ ኢልካ ትውድቕ፣ ትስሕት። ብዙሓት ኣለኹም ናብ ኣዲስ ኣበባ ከይድኩም ካብትን ካብትን ነቢይ ብተዛረቦ ንርእስኹም ገለ ዝገበርኩም፣ ተጠንቀቕ እብለካ ኣለኹ በኢየሱስ ስም። መላገጽ። መንፈስ ቅዱስ በርናባስን ሳውልን ነቲ ዝጸዋዕክዎም መን? ኣነ ይብል ኣሎ መንፈስ ቅዱስ። ፍለይለይ ዕዮ፣ ንሓደ ዕዮ ፍለይለይ በሎም። ሽዑ ጾሙን ጸለዩ፣ ኣእዳዎም ከኣ ኣንበሩሎም እሞ ሰደድዎም። ንሳቶም ከምዚ ኢሎም ብመንፈስ ቅዱስ ተላኢኾም ናብ ሰሎቅያ ወረዱ። ኣብኣ ኸኣ ብመርከብ ናብ ጳፎስ ከዱ። ካብኣ ኸኣ ብመርከብ ናብ ጳፎስ ከዱ። ስማዕ፣ ሰሚዕካ ዶ? እንታይ እናገበሩ ከለዉ እዩ መንፈስ ቅዱስ ተዛሪቡ? እናጸሙን ንእግዚኣብሔር እናገልገሉን፣ ንእግዚኣብሔር ከገልግሉን ክጸሙን ከለዉ መእከቢኦም ካልእ እዩ። እንታይ? ንኣምላኽ ብጾም የገልግልዎ ኣለዉ። እግዚኣብሔር ኣበይ ረኺቦም? ብመንፈሶም፣ ብናይ ውሽጢ መንፈሶም ንእግዚኣብሔር ክብሪ ይህቡ ኣለዉ። ምግልጋል ማለት ክብሪ ምሃብ ማለት እዩ። ምዕባይ ማለት እዩ። እግዚኣብሔር ብሓጎስ ተገዝእዎ ይብል መዝሙር ዳዊት። ኣብ ቅድሚኡ ብእልልታ ምጹ ይብል መዝሙር ዳዊት 100። መዝሙር ዳዊት 95። ስማዕ፣ ከገልግልዎ ከሎ ሃና ጓል ፋኑኤል ብጾም ንኣምላኽ ተገልግሎ ነይራ። ኣበይ? ኣብ ቤት መቕደስ ኮይና በይና፣ ንሰብ ኣይኮነትን ተገልግል፣ ንእግዚኣብሔር ትውድሶ፣ ትሰግደሉ፣ ተዕብዮ። ሉቃስ ምዕራፍ 2። ንእግዚኣብሔር ከገልግሉን ክጾሙን ከለዉ ሽዑ መንፈስ ቅዱስ ኣብ ማእከሎም ኣሎ። ነቢያት ስለ ዘለዉ፣ ነቢያትን መማህራንን፣ ሓደ ነቢ ጥራይ ኣይኮነን ዘሎ። ካብ መንጎኦም ሓደ ተዛሪቡ፣ እቶም ካልኦት ነቢያት ከኣ ኣለዉ። ስማዕ፣ ሓሙሽተ እዮም። ሰለስተ ነቢያት፣ ክልተ መማህራን ክኾኑ ይኽእሉ፣ ክልተ መማህራን፣ ሰለስተ ነቢያት ክኾኑ ይኽእሉ። ኣነ ግና ክልተ መማህራን፣ ሰለስተ ነቢያት እየ ዝርኢ ዘለኹ። ከመይ? በርናባስን ሳውልን ጳውሎስ ተባሂሉ ዘሎ ኣብ ኣንጾኪያ ዓመት ምሉእ ከም ዝመሃሩ ኣብ ምዕራፍ 11 ጠቒሱ ኣሎ። ኣብ 13 ሕጂ ኣብ ኣንጾኪያ ዝዛረብ ዘሎ። ኣብቲ እውን ኣብ ኣንጾኪያ እዮም ክምህሩ ዓመት ጸኒሖም። ሕራይ እሞ ነቢ ናይ ኣዲስ ኣበባ ከም ናይ ብሉይ ኪዳን ነቢ ንሱ ወሳኒ። ኖ፣ ኖ፣ ናይ ሓድሽ ኪዳን ነቢ ካብ ናይ ብሉይ ኪዳን ነቢ ፈጺሙ ይፈላለ እዩ። መጀመርያ ናይ ብሉይ ኪዳን እግዚኣብሔር ጎይታ ሰራዊት ይብል ኣሎ እዩ ዝብል። ኣብ ሓድሽ ኪዳን እግዚኣብሔር ጎይታ ሰራዊት ይብል ኣሎ ኣይብልን እዩ። ኩሉ ሰብ መንፈስ ቅዱስ ኣብ ልዕሊ ስጋ ዝለበሰ ከውርድ እየ ስለ ዝበለ መንፈስ ቅዱስ ኣብ ውሽጢ ቅዱሳን ኣሎ። ስለዚ መንፈስ ቅዱስ፣ መንፈስ ክርስቶስ ይብል እምበር እግዚኣብሔር ጎይታ ሰራዊት ዝብል ነቢ ወላ ሓንቲ የለን። እቲ መንፈስ ንማሕበራት ዝብለን ዘሎ ይስማዕ ኢሉ ዮሃንስ። ኣጋቦስ ከኣ ኣብ ግብሪ ሃዋርያት ተዛሪቡ። እንታይ ኢሉ? ኣብ 11 ኣጋቦስ ዝበሃል ቁጽሪ 27፣ በታ ቅነ እቲኣ ነቢያት ካብ የሩሳሌም ናብ ኣንጾኪያ ወረዱ። ሓደ ካባታቶም ኣጋቦስ ዝስሙ ተንሲኡ ኣብ ኩሉ ዓለም ብርቱዕ ጥሜት ከም ዝኸውን ብመንፈስ ተዛረበ እዩ ዝብል። እግዚኣብሔር ጎይታ ሰራዊት ይብል ኣሎ ይበለ። ካብ ውሽጢ መንፈሱ። ናይ ብሉይ ኪዳን ግን ብደገ ይዛረቦም። በይኖም እዮም ከኣ ዝዛረቦም። ንኹሉ ሰብ ኣይዛረብን። መንፈስ ኣብ ኩሉ ሰብ ኣይነበረን። ስማዕ እታ ትጋገ ኣለኻ። ናይ ኣዲስ ኣበባ ነቢያት ተጋግዮም ኣለዉ። ባዕሎም ወሰንቲ ኾኑ። ኣይተፈቕደሎም። ስማዕ፣ ትጋገ ኣለኻ እታ ህዝቢ። ትስሕት ኣለኻ ብሽም የሱስ። ካልእ ከ ምዕራፍ 21 እዚ ኣጋቦስ እዚ እንታይ ድዩ? ተመሳሳሊ ቁጽሪ 10፣ ሓያሎ መዓልቲ ምስ ገበርና ኣጋቦስ ዝስሙ ነቢ ካብ ይሁዳ ወረደ። ናባና መጺኡ ኸኣ ቅናት ጳውሎስ ወሲዱ ኣእዳዉን ኣእጋሩን ብኡ ተኣስረ እሞ፣ ንዋና እዛ ቅናት እዚኣ ኣይሁድ ኣብ የሩሳሌም ከምዚ ገይሮም ኣሲሮም ናብ ኢድ ኣህዛብ ኣሕሊፎም ክህብዎ እዮም ይብል መንፈስ ቅዱስ በለ። መንፈስ ቅዱስ ይብል ኣሎ እዮም ዝብሉ። እግዚኣብሔር ጎይታ ሰራዊት። ኪድ ናይ ብሉይ ኪዳን ነቢያት ተመርሚሮም ተፈሊጦም ኩሉ ሰብ ነቢይ ምዃኑ መሰረጋገጸ ተቐባልነት ዝረኸቡ እዮም። ከም ናይ ሓድሽ ኪዳን ኣይኮኑ። ናይ ሓድሽ ኪዳን ዝኾነ ነቢይ ክዛረብ ከሎ ኣብ መርመራ ኢኻ ተእትዎ። ስቕልካ ኣይትቕበሎን ኢኻ። ቀዳማይ መልእኽቲ ዮሃንስ ምዕራፍ 4፣ ብዙሓት ሓሰውቲ ነቢያት ናብ ዓለም ወፂኦም ኣለዉ እሞ መንፈስ ዘበለ ኣይትእመኑ። መንፈስ ዓለም ገይሮም መንፈስ ኣምላኽ ዘይኮነ ዝዛረቡ ትኾኑ ኸ? ስምዓታ ነቢይ ተዛሪቡ ኢልካ ትውድእ ትስሕት ኣለኻ። ብሽም የሱስ ናይ ኢትዮጵያ ነቢያት ዘታለሉኻ ስማዕ፣ ስማዕ እብለካ ኣለኹ። ነቢይ መወዳእታ ኣይኮነ። ምልክት ይህብ ፍለይለ ኢሉ ሽዑ እንታይ ገይሮም ሰሚዕካ ዶ? መሊሶም እኳ እዮም ጾምን ጸሎትን ወሲዶም። እንታይ ክገብሩ? ክምርምሩ። ቀልጢፎም ዶ ኢዶም ኣንቢሮም እዮም? ኖ። ድሓር ከዓ ምጽዋዕን ምፍላይን በበይን እዩ። ነቲ ጸዋዕክዎም ዕዮ ፍለይለ ኢሉ ቅድም ጸዊዕዎም ኣሎ። ፍሉጥ ካብ ጽውዑ ነዊሕ ገይሮም ኣለዉ። ካብ ከርሲ ደኻ ጀሚርካ ጽዋዓካ እኮ እዩ እግዚኣብሔር። ንኤርምያስ እኮ ቆልዓ ከለኻ ኣብ ከርሲ ደኻ ከይተሃነጽካ ጸዋዕኩኻ ፈለኹኻ እኮ ኢሉ። ነቢይ ክትከውን ከዓ ፈልየካ ኢሉ። ምስ ተጸውዐ ነየናይ ኣገልግሎት? ንመምህርነት ድዩ ተጸዊዑ? ንነቢይነት ድዩ ተጸዊዑ? ንሃዋርያነት ድዩ ተጸዊዑ? ንወንጌላውነት ድዩ ተጸዊዑ? ንጉስነት ድዩ ተጸዊዑ? ይፍለ። ኩሎም ይጽውዑ እሞ ይፍለዩ ከዓ። ስምዓታ ምጽዋዕ ኣሎ፣ ምፍላይ ኣሎ። ኣብ መንጎ ምጽዋዕን ምፍላይን ከ ነዊሕ ናይ ፈተና ግዜ ኣሎ፣ ነዊሕ ናይ መርመራ ግዜ ኣሎ። ብብዙሕ ነገር ውረድ ደይብ ኣሎ። ብሽም የሱስ መደናገርቲ ሰብ ኣይተደናግር። ዓማጺ ድላይካ ትገብር ዘለኻ ወይ ንርእስኻ ኣብ እንዳማትካ ትካል ተዝኸውን እኳ መረኻኸበልካ። ኣብ ናይ እግዚኣብሔር ኣብቲ ሰማይን ምድርን ዝገበረ እግዚኣብሔር ተላግጽ ከላግጸልካ እግዚኣብሔር። ስማዕ፣ ፍራህ፣ ፍራህ። ቀዳማይ መልእኽቲ ዮሃንስ 4ይ ምዕራፍ፣ ኣቱም ፍቁራተይ ብዙሓት ነቢያት ሓሶት ናብ ዓለም ወፂኦም ኣለዉ እሞ እቶም መናፍስቲ ካብ ኣምላኽ እንተኾይኖም መርምሩ እምበር ንመንፈስ ዘበለ ኩሉ ኣይትእመንዎ። መርምር፣ መርምር ኣታ በኢየሱስ። ቀዳማይ ቆሮንቶስ 14፣ ክልተ ወይ ሰለስተ ነቢያት ተለዉ ይዛረቡ። ክልተ ሰለስተ ምስክር ይጸንዕ ስለ ዝኾነ ምስክር ብክልተ ወይ ብሰለስተ ይጸንዕ እብለካ ኣለኹ። ሓደ በዓል ራእይ እንተሎ ኸዓ እቲ ነቢይ ስቕ ይበል ኢሉ። ስምዓታ ቃል ኣምላኽ ትኽክል ዘይትፈልጥ ህዝቢ ኣስተውዒልካ ስማዕ። ብሽም የሱስ ስምዓታ መንእሰይ። ዝኾነ ተዛሪቦምን እናበልካ ንርእስኻ ገለ ትገብር ብሽም የሱስ ተመለስ። ፍራህ፣ ኣስተውዕል ይብለካ በኢየሱስ። መዳናገርቲ ኣይተደናግር። ነቢያት ድማ ኢሉ 29፣ ቀዳማይ ቆሮንቶስ 14 ፍቕዲ 29፣ ነቢያት ድማ ክልተ ወይ ሰለስተ ኮይኖም ይዛረቡ፣ እቶም ካልኦት እውን ይመርምሩ። ኣታ እቶም ካልኦት ኢልዎም ዘለዉ ነቢያት እዮም። መንፈስ ምምርማር ከምቲ ናቱ ትንቢት ተቐቢሎም ኣይተቐቢሉን የረጋግጹ። ወ ዝትብሎ ዘለኻ ኣባይ እውን ኣሎ ይብሉ። ዝኾነ ዝምርምር መሲሉካ እንተወሓደ ከዓ ብቓል ኣምላኽ ዝበሰለ ተመክሮ ዘለዎ ከዓ ምርምር። ዝኾነ ዝምርምር ከይመስለካ። ካብቶም ተቐሚጦም ዘለዉ ሓደ ራእይ እንተተገልጸሉ ድማ ተቐዳማይ ስቕ ይበል ኢሉ። ስምዓታ፣ ስማዕ። ሆሴዕ 8ይ ምዕራፍ ቁጽሪ 4፣ ነገስታት ኣንገሱ ግና ኸ ብኣይ ኣይኮነን፣ መሳፍንቲ ገበሩ ኣነ ኣይፈለጥኩን፣ ካህናት ገበሩ ኣነ ኸ ኣይገበርኩን ኣይፈቐድኩን። ነገስታት ኣንገሱ ብኣይ ኣይኮነን፣ መሳፍንቲ ገበሩ ኣነ ኣይፈለጥኩን። ምእንቲ ክጠፍኡስ ብብሮም ወርቆም ንርእሶ ጣዖታት ገበሩ፣ ንዕኦም ዘገልግሉ ካህናት ከዓ ገበሩ ኣብ ሰማርያ። ስምዓታ፣ ስማዕ፣ ስምዕ ይብለክ ኣለኹ በኢየሱስ። ስማዕ፣ ንእግዚኣብሔር ፍርሃዮ። እምበኣር ናብ ግብሪ ሃዋርያት ክኸይድ። ኣብ ግብሪ ሃዋርያት ርኢኻዮ ዶ? እንደገና እዮም ክምርምሩ ግዜ ወሲዶም ጾምን ጸሎትን ከዓ ገይሮም ክልተ ግዜ እዮም ጸይሞም። ድሓር ከዓ ሓደ ኣይኮነ፣ ነቲ ጸዋዕክዎም ዕዮ ፍለዩለ ኢሉ፣ ፍለየለ ኢልዎ ንሓደ ነቢ። ድላይ ዝገብር ናይ ኣዲስ ኣበባ ነቢ መዳናገሪ ኪነቱ ቃል ኣምላኽ ዘይፈልጥ ህዝቢ ይፃወተሉ። ብሽም የሱስ። ፍለይለይ፣ ብዙሕ ቁፅሪ ፍለይለይ ኣይበለ። ኣለዉ ሓሙሽተ ሰባት፣ ሰለስተ ነቢያት፣ ክልተ መማህራን። ሽዑ ጾሙን ጸለዩን እሞ ኣእዳዎም ኣንበሩሎም። መሰረጋገጹ ሽዑ ኢዶም ኣንቢሮም። ታዊኾም ኣይኮኑን፣ ኢዶም ኣንቢሮም። ስማዕ፣ ጸውዕኒ፣ ይጸውዕካ 10 ግዜ ክሳዕ ትፍለ ተጸበ። ጳውሎስ 14 ዓመት ተጸቢ። ካብ ዝጽዋዕ ኣብ ግብሪ ሃዋርያት 9 ንዓቢ ነገር ከም ጸውዖ ተዛሪቡ። ድሕሪ 14 ዓመት በርናባስ ናብ ተርሴስ ከይዱ ደልዩ ረኺብዎ፣ ናብ ኣንጾኪያ ኣምጺዎ። ዓመት ኣብኡ ምስ መሃሩ እግዚኣብሔር ይዛረብ ኣሎ። ሕጂ ኣኺሉ እቲ ግዜ። ታሽዓይ ምዕራፍ እንታይ ድልዎ? ንሓናንያ ኺድ ናብ ጳውሎስ ክብሎ ከሎ፣ እዚ ደኣ ክንደይ ክፉእ ዝገበረ ክንደይ ዘሳድድ እንዲልዎ። ና፣ ና፣ ድሓን፣ ድሓን፣ ድሓን። ሃናንያ ግና ጎይታይ፣ ብዛዕባ እዚ ሰብኣይ እዚ ኣብ የሩሳሌም ንቅዱሳንካ ክንደይ ክፉእ ከም ዝገበሮም ካብ ብዙሓት ሰሚዐ ኣለኹ። ኣብዚ ድማ ስምካ ንጽውዑ ኩላቶም ክኣስር ካብ ሊቃውንቲ ካህናት ስልጣን ኣለዎ ኢሉ መለሰ። ጎይታ ግና እዚ ሰብኣይ እዚ ኣብ ቅድሚ ኣህዛብ፣ ኣብ ቅድሚ ነገስታት፣ ኣብ ቅድሚ ደቂ እስራኤል ስመይ ክጸውር ንዓይ ሕሩይ ኣቕሓ እሞ ምእንቲ ስመይ ክንደይ ብዙሕ ሓሳረ መከራ ክጸግብ ከም ዝግብኦ ከርእዮ እየ። ስለዚ ኺድ ደኣ በሎ። ኣታ ስምዓታ ተጸዊዐ ኢልካስ ብኡ ብኡ ገለ ክትከውን ትፍትን? ሓሰር ከንቱ። ዳዊት ሲ ንንግስነት ካብ ዝቕባእ ነዊሕ ግዜ ወሲዱ። ኣብ ቀዳማይ ሳሙኤል 16 ካብቶም ሸውዓተ ኣሕዋቱ ዘይቲ ከንብረሉ ንሳሙኤል ነጊርዎ። ዘይቲ መሰንበረሉ መንፈስ ቅዱስ ኣብ ልዕሊኡ መጺኡ። ኣብ 17 ንጎልያድ ቀቲልዎ መንፈስ እግዚኣብሔር ምስኡ ስለ ዝኾነ። ካብኡ ኣባሪርዎ ዝቐና ሳኦል ዘይተሰርሐ ግና ዝተቐብአ። ብዙሓት ተቐብኡ ኣለዉ። ከሳጉጉ ዝውዕሉ ንርእሶም ዝነብሩ ቀናት። ዳዊት ደኣ እሞ ከጨንቖም ዝጸንሐ ጎልያድ ቀተለሉ እምበር፣ ኣናገፎ እምበር፣ ኣዕረፎ እምበር፣ ንዕኡ ንሰራዊት እንታይ ገይርዎ? ቀናእ። ወላ 10 ግዜ ይትቕባእ። ቅንኣትካ ኣሻዓርካ እንተኾንካ ኪድ ተነሳሕ ብሽም የሱስ። እዚ ኩሉ መከራ ጸጊቡ 15፣ 16 ዓመት ከርተት ኢሉ። ብድሕሪኡ መዓልቲ ምስ ኣኸለ ኣብ ካልኣይ ሳሙኤል ምዕራፍ 2 ናብ ኬብሮን ምስ ደየበ ሰብ ይሁዳ መጺኦም ቀቢኦሞ። ሰዓት ምስ ኣኸለ ናበይ ክድይብ እየ ምስ በሎ ኬብሮን መዳናገር ኩሉ መዓልቲ ኣሎ። ከይተፈተንካ፣ ከይተሰራሕካ፣ ከይተመርመርካ፣ ዕዮኻ ከይተረኣየ፣ ኣባኻ ዘሎ ጸጋ ንደገ ከይወፀ፣ ብምንም ዓይነት እቲ ትጽዋዕካሉ ጽዋዓ ኣይተፈልየን ኣሎ። ብሽም የሱስ 10 ግዜ ኣብ ውሻጠ ነቢያ ይዛረበካ፣ ናብ ኣደባባይ ክሳዕ ዝወፅእ ክጽበ ኣለካ፣ ክጽበ ኣለካ። ብሽም የሱስ መዳናገርቲ ስማዕ። ኣብ ኤርትራ ይኹን ወፃኢ ካብ ኤርትራ ዘለኻ ንእግዚኣብሔር ከገልግል እየ ኢልካ ውጥም ውጥም ትብል ዘለኻ፣ ቅድሚ ሕጂ ድማ እንተ ብርእስኻ እንተ ብሰብ ዝኾንካ ነዚ ቃል ሰሚዕካ ተመለስ። ጸጋ ከይወፀ፣ ጸጋ ኣብ ክልተ ይኽፈል። ኣብ ውሽጢ ድሮ ተቐመጠ ኣሎ፣ ድሓር እቲ ጸጋ ንላዕሊ ይወፅእ። መንፈስ እግዚኣብሔር ኣብ ልዕለይ ኢሉ ጎይታ፣ መንፈስ ጥራይ ተመሊኡ ኣይኮነን። ሉቃስ ምዕራፍ 4 ካብ 1 ክሳዕ 21 ኣንብቦ። መንፈስ ቅዱስ መሊእዎ ድማ ካብ ሩባ ዮርዳኖስ ወፀ ኢሉ። ምዕራፍ 3 ኣብ ምዕራፍ 4 የሱስ ክርስቶስ ብዲያብሎስ ክፍተን ብመንፈስ ተመርሐ። ናበይ? ናብ በረኻ። ተፈቲኑ ምስ ወፀ፣ ስማዕ፣ ከይተፈተንካ ዝኸውን ነገር ተፈቲንካ፣ ብሰለስተ ተፈቲኑ፣ ብኸብዲ፣ ብኽብሪ፣ ብስግደት ንኣምላኽ ብምእዛዝ ብዘይምእዛዝ፣ በዚ ኩሉ ስዒሩ ብሓይሊ መንፈስ ቅዱስ ናብ ገሊላ ተመሊሱ። ሽዑ ኣብ ናዝሬት ኮይኑ መጽሓፍ ከንብብ ከሎ መጽሓፍ ነቢ ኢሳያስ ምስ ሃቦ መንፈስ እግዚኣብሔር ኣብ ልዕለይ ኢሉ ወፂኡ ንድኻታት ከበስሮም፣ ንዕውራት ምርኣይ፣ ንግፉዓት ምውፃእ ሓራ፣ ሕሪት ዓመት ጸጋ እግዚኣብሔር ክሰብኽ። በቲ ካብ ኣፉ ዝወፅእ ዘረባ ጸጋ ድማ ይግረሙ ነበሩ። ይረአይ ጸጋ ይረአይ ኢሉኒ ባዕልኻ ትፈልጥ። ተጸበ፣ ተጸበ። ብሽም የሱስ ተጸበ። መዓልቲ እግዚኣብሔር ተጸበ። ብግዚኡ ንሱ ልዕል ከብለኩም እሞ ኣብ ትሕቲ እታ ጽንዕቲ ኢድ ኣምላኽ ትሕት በሉ። ብትምኒት ኣይከውንን። ሰብ ዕብራውያን ኣብ ያዕቆብ ምዕራፍ 4 ይደልዩ፣ ትምነዩ፣ ግን ኣይትቕበሉን። ገለ ክኾኑ ከም ናና ኣብ ቁጽሪ 10 እንታይ ኢልዎም ሽዑ ራብዓይ ምዕራፍ፣ ንሱ ብግዚኡ ልዕል ከብለኩም እሞ ኣብ ትሕታ ጽንዕቲ ኢድ ኣምላኽ ትሕት በሉ። ቀዳማይ ጴጥሮስ 5:6 ንሱ ብግዚኡ ልዕል ከብለኩም እሞ ኣብ ትሕታ ጽንዕቲ ኢድ ኣምላኽ ትሕት በል። ቅንዕ ዘብለካ መዓልቲ ክመጽእ። ብዘይ መዓልቱ፣ ብዘይ መዓልቱ ቦታ ዝሓዙ ሰባት መሸገርቲ እዮም ዝኾኑ። ዘይተሰርሑ ከም በዓል ሳኦት ቀናት ኣሳደድቲ እዮም ዝኾኑ። ስማዕ፣ ስማዕ እብለካ ኣለኹ። ኣብ ማርቆስ ምዕራፍ 3፣ ኣብ ማርቆስ ምዕራፍ 6፣ ኣብ ማርቆስ ምዕራፍ 16፣ ሰለስቲኡ ስማዕ። ኣብ ማርቆስ ምዕራፍ 3 ምስኡ ክኾኑን ምእንቲ ክልእኮምን ናብኡ ጸውዖም፣ ኣስማቶም ከኣ ነግረካ። ሓይልን ስልጣንን ሃቦም ይብለካ፣ ሽዑ ግን ኣይተገልጸን። ሂብዎም ኣሎ፣ ምስኦም ኣሎ። ኣብ ምዕራፍ 6 ካብ 7 ክሳዕ 13 ነቶም 12 ጸዊዑ ለኣኾም ኢሉ ሽም ኣይሃቦምን። ኣገልግሎቶም ምስ ገበሩ፣ ሕሙማት ምስ ኣውጽኡ፣ ምስ ኣሕወዩ፣ ኣጋንንቲ ምስ ኣውጽኡ፣ ሰብ ክንሳሕ ምስ ሰበኹ፣ ዘዘይትለኽዮም ከኣ ሕሙማት ምስ ኣሕወዩ፣ ኣብ ቁጽሪ 30 እቶም ሃዋርያት ድማ ናብ የሱስ መጺኦም ዝገበርዎን ዝመሃርዎን ነገርዎ ይብል። ጸብጻብ ኣቕሪቦም እንታይ ኢልዎም ሽዑ? ድሕሪ ኣገልግሎት፣ ድሕሪ እቲ ጸውዖም ብግብሪ ምስ ተራእየ፣ ኣታ ናይ ሎሚ ሽም በዚ እዩ። ናይ ኣምላኽ፣ እቶም ናይ ኣምላኽ ብሓቂ ጸውዖም ሽም ግን ብድሕሪኦም እዩ። ድሕሪ ኣገልግሎቶም እዩ። ንስኻ ግን ኣብዚ ሽምካ ትጥቃዕ፣ ዓመፀኛ፣ ንኽብሪ ርእስኻ ትነብር፣ ሓሳዊ፣ ኪድ ውለድ በኢየሱስ፣ ጸጥ በል ብሽም የሱስ። ኣታ ነዞም ከምዚኦም ትቕበል ህዝቢ ድማ ኣስተውዕል። ስልካ ሕራይ እሺ ክትብል ኣይትውዓል። ግኑዝ ኣይትኹን በኢየሱስ። መርምር። በየናይ ሓሊፉ እዩ? መን ለኪዕዎም? መን ይለኪዕዎም? ብሽም የሱስ ክርስቶስ። እምበኣር ኣብ ሻድሻይ ምዕራፍ ኣብ 16 ሽዑ እዚ ኢልዎም ናብ ሰማይ ዓረገ። ንሳቶም ድማ ወፂኦም ሰበኹ። ኣእዳውኩም ኣብ ሕሙማት ከተንብሩ ኢኹም ክሓውዮም፣ ብስመይ ኣጋንንቲ ከተውፅኡ ኢኹም ኢሎም። እዚ ኢልዎም ናብ ሰማይ ምስ ዓረገ ንሳቶም ድማ ወፂኦም ሰበኹ። ሰሚዕካ ዶ? ጎይታ ድማ ምሳታቶም ይገብር ነበረ፣ ንቃሉ ድማ ብስዕብ ተኣምራት የጽንዖ ነበረ። ምሳኻ ወፅእ ድዩ ሽዑ? ይወፅእ ድዩ? ግብረ ሃዋርያት 10:38 ብመንፈስ ቅዱስ ዝቐብኦ ኢሉ ንየሱስ። ኣምላኽ ምስኡ ስለ ዝኾነ ኸዓ እናዞረ ጽቡቕ ገበረ። ሰይጣን ዝሰዓሮም፣ ዝሰዓሮም ኩሎም ድማ ኣሕወየ። መን? ምስኡ ስለ ዘሎ እግዚኣብሔር። ሓይሊ እግዚኣብሔር ንምፍዋስ ምስኡ ነይራ። ሉቃስ ምዕራፍ 5 እግዚኣብሔር ምስኡ ነይሩ። ስማዕ፣ ብሽም ምጽዋዕ ድዩ? ተፈሊኻ ዶ? ብሽም የሱስ። ሸውዓተ ነጥብታት ኣሎ። እዚአን ክዛረብ እየ። ካልኣይ ክፍሊ ክፋል ክምህር ከለኹ ድማ ክዝርዝረን። ቀዳማይ፣ ብጽዋዓ ናብ ኣምላኽ ነገልግሎት ትመጽእ። ጽዋዓካ እግዚኣብሔር። ግን ንስኻን ኣምላኽን ትፈልጦ እዩ ቅድም ዝኸውን። ነቢይ ኣይኮነን ዝነግረካ። ትጸዋዓካ ንሱ እንተ ደኣ ኮይኑ ብኻልኦት ኣይኮንካን ጽዋዕ። ጽዋዓካ ኣሎ ዝብልኻ ይህልዉ ይኾኑ። ይታ ጸዊዕካኒ ዲኻ ትብሎ ነቲ ጸዋዓካ። ካብኡ ተረፈ ባዕልኻ ክትሰምዖ ኣለካ። ቀዳማይ፣ ኣምላኽ ከም ጸውዖ ባዕሉ ምስቲ ጸዋዒኡ ብብዙሕ መንገዲ ይፈልጥ። ካልኣይ፣ ብሽምካ ይጽዋዓካ። ካልኣይ፣ ጸጋኻ ይገሃድ። በቲ ዝተጋሃደ ጸጋ ብዙሓት ይምስክሩ። ቀዳማይ ቆሮንቶስ 12:7 ምግላጽ መንፈስ ንጥቕሚ ብዙሓት ይወሃቦ ኢሉ። ምግላጽ መንፈስ ማለት እንታይ ማለት? ኣብ ውሽጢ ዝነበረ ይግለጽ፣ ይገሃድ፣ ይግለጽ፣ ይረአ። ጸጋ ይረአይታ፣ ይገሃድ። ተጸዋዕካሉ ጸጋ። ሃዋርያዊ ጸጋ ኣሎ፣ ወንጌላዊ ጸጋ ኣሎ፣ ናይ መምህር ጸጋ ኣሎ፣ ናይ ጓሳ ጸጋ ኣሎ፣ ናይ ነቢይ ጸጋ ኣሎ፣ ናይ ሃዋርያ ጸጋ ኣሎ። ሃዋርያ መለክዒ ኣለዎ፣ ግብሪ ሃዋርያ ይገብር። ነቢ መለክዒ ኣለዎ፣ ግብሪ ነቢ ይገብር። ወንጌላዊ መለክዒ ኣለዎ፣ ግብሪ ወንጌላዊ ይገብር። መምህር መለክዒ ኣለዎ፣ ግብሪ መምህር ይገብር። ጓሳ መለክዒ ኣለዎ፣ ግብሪ ጓሳ ይገብር። ስማዕ፣ ብሽም የሱስ። ሳልሳይ፣ እቶም ተኻፈልቲ ጸጋ ዝኾኑ ሰባት፣ ጸጋ ይረአ እሞ፣ ተኻፈልቲ ዝኾኑ ጸጋ፣ ናይቲ ጸጋ ተኻፈልቲ ሰባት፣ እወ፣ ኣብ ህይወተይ ርእየዮ፣ ተኻፊለ፣ ተመቒለ የብሎ። ምስክር ናይ ቅዱሳን። ራብዓይ፣ መንፈስ ቅዱስ ይምስክር። ነቢያት መጺኦም ነቲ እዚ ኩሉ ዝተባህለ ዘይፈልጡኻ ይዛረቡ። ዘይፈልጡኻ ብምስክር ነቢያት መንፈስ ቅዱስ ይምስክር ማለት እዩ። ሓደ ጥራይ ዘይኮነ፣ ሓደ ጥራይ ዘይኮነ፣ ከምዚ ግብሪ ሃዋርያት 13፣ ክልተ ወይ ሰለስተ ምስክር። ናይ ብሉይ ኪዳን ነቢያት ሓደ ብድላይ ዝገብር ኖ። ሻድሻይ፣ ብምስክርነት መምዘኒ ናይ ጽሑፍ፣ ብጽሑፍ ይልካዕ። ናይ ሃዋርያ መለክዒ ኣሎ፣ ኣብ ጽሑፍ ኣሎ። ትምህርትን ተኣምራትን ግብሪ ሓይልን ብብዙሕ ትምህርቲ ማሕተም ኣሎ። ለውጢ ኣሎ ኣብቶም ሰባት፣ ምንጋፍ ኣሎ። ግልብጥ የብላ ነዛ ከተማ። ስማዕ፣ ሃለውሎ ኣይኮነ። ናይ ነቢ ኣሎ። ካብ ዳን ክሳዕ ብኤር ሸባዕ እሙን ነቢ ከም ዝኾኑ ደቂ እስራኤል ፈሊጦም ብዛዕባ ሳሙኤል። ቀዳማይ ሳሙኤል 3። እሙን ኩሉ ሰብ ግዜ ክወስድ ኣሎ። ኣብ ምድሪ ዘይወድቕ፣ ጨሚቱ ዘይስሕት፣ ዘይከውን እንተኾይኑ ዘዳግም 18 ኣንብቡ። ነቲ ነቢ ከመይ ገይረ ዘይከውን እንተኾይኑ ንሱ ኣይትፍርሃዮ። ስማዕ፣ ደጋጊሞ ሻድሻይ። ሻውዓይ ሽዑ ብሱላት፣ ከምዛ ኣብ ግብሪ ሃዋርያት 13 መማህራንን ነቢያትን ዝበሰሉ ክመዝንዎ ተዛረበ መንፈስ ቅዱስ። ኣብታ ማሕበር ወይ ኣብ ከባቢ ዘለዉ ቃል ኣምላኽ ዝበሰሉ ተመክሮ ዘለዎም ተኣኪቦም ነዚ ኩሉ መርመራታት ምስ ኣሕለፍዎ ብሓቂ ይብሉ። ደሓርከ ግዜ ኣምላኽ ምስ ኣኸለ ድማ ናብ ኣገልግሎት ይሽየም። መንፈስ ቅዱስ ዝሸሞ እቶም ሰባት ድማ ይሰምርዎ። ፍለይለ ኢሉ በይኑ ዘይገብሮ ኖ፣ ምስታ ማሕበር ኮይኑ ስለ ዝዓይ። ስለዚ እቶም ቅዱሳን በዚ መርሚሮም ይሕልፍዎ። በዚ ኩሉ ተመርሚርካ ከይሓለፍካ ኣይተፈለኻን። እቲ ጽዋዓኻ ሓቂ ድዩ ሓቅን ከዓ ኣይተመርመረን። ዝወድሓንካ ዝወድሓንኪ። ጽዋዓ ብኸመይ ይፍለጥ፣ ብኸመይ ከይፍለ። እግዚኣብሔር ይባርኩም፣ ጸጉ የብዝሓልኩም። ኣምላኽ እናባረኸ ይባርኩም። ኣይትተሃወኽ፣ ኣይትተሃወኽ፣ ኣይትተሃወኽ። ናይ እግዚኣብሔር ጉዳይ እዩ። ናይ ሰብ ጉዳይ ከይመስለካ። ናይቲ ዓብ እግዚኣብሔር ፍራህ፣ ንፍራህ። ብሽም የሱስ ክርስቶስ ኩሉ ክብሪ ንዑ ይኹን። ቀዳማይ ክፋል ኣብዚ ሕሊፈ ኣለኹ። በዚ ቃል እዚ ተባረኹ። እግዚኣብሔር ይባርኩም። ኣሜን።